ما بنا قدموا بنا حل مدافنا ما بنا ينبلي أبي عملي سهداي ربا إنك السيمودا ما بنا ينبلي أبي عملي سيتنا يسحولي إرترا تعلم جكام بتا بجهات صم تيرترا حنتقم زي ولو شيت كام زراب لموديو بوليتيكا نا إثيوبيا حيلو أو ينير بتقالك كم زنا باقي سعر راح تفلتنا يلعن ناي تحت دي فلت ناي ما ناي سقام شو هذا لملم نديو شو اسلم لهم كوي عندنا هذا مسكين تعالوا عندنا با بنصاري إرترا دلو صقا دو حدا سبالو كبعهم لعل خاص صقاتاتالو كابسب جميركا تصنع سبي هذا نعسر حسب دواقا سبي أبتقنا بيت مرتأتيو قدامي كويس إرتراو نبوري دو أفريقيا سددو خالص سددو تحت شيء نقدر كوين دازدا سلام تقاتلتي سول ميديا بدل لكم وسلامكم يبزع عندك اسكنتس إرتراو نتقور من النتائج رسعتهم سابسكرايب زي قوركم سابسكرايب تقبروا كومون بلايك الجمهور نداتلابوخو إيدكا بمبال ناي بروفيشنال تتصاوتاي علي سليمان بزقاتامي كلاتكم حبونات هاجراويان إرتراويان بزي تقبروا ودلهم تعري مبل كلا أي كوين يمرحلو نفس وكف إرتراو دمصو خير كخلالو كمزو خبور جنرال سبحات إفريم زبلو زلو إرتراوي أبزو خودو خيدو قداماي سلازي نحاونا لي نحفتنا كل جيزي قدامنا سريعنا نخعوتو غنزب ديو دقاف ديو دمص ديو كابتا زدققت كتاب استاذ عبيد نحاونا نحفتنا خنبقي بلان ازياغا نحنت سكنديا نحنت سكند سرح سلازغونت نفس وكف إرتراو دمصو خيب بزقاتامي تسوعكم أب تيك توك أب تويتر أب فيسبوك أب كل محبراو ميديا تنطفو حبونات هاجراويان إرتراويان حدراكم شركة بلو بزقاتام دا تلابوخو نفس وكف إرتراو دمصو خيب أبتا قدامي كومنت خمخا أبتا ديسكريبشن أبا أخوت فولكمي توبو حاونا حبريتا سنزلو بزعبا علي سليمان نابو خبلوكمي صبغينا زلنا مغناي نقولو نمرأي كله إرتراوي أبزخودو عوتي زلمو عوتكم يبزح خبركم تخطاتلتي نزع الاستدلال على توزينا سبورت حيزلكم قريبا لخو سناي مكتتالكم لكم دماي منام إرتراوي بروفيشنال تصاطي على سليمان لومي أبستخير قطن بريمير ليج إثيوبيا كلتا شتتات بمزقاب ناي قزار سكبرو سنسيروم علي زحلف عمد بعسرة شتتات بلوس أمزقاب شتو بريمير ليج إثيوبيا خوينو كم زنبرا الزكر خوينو إنو حجدو مع لومي أنصار ناي قدم قانتو بحر دار كلتا شتتات بمغصار بعسران حدن شتتات شلمات بلوس أمزقاب شتو ملا إثيوبيا خوينو علي أبزس أوتا شلمات بلوس تصاطي ناي تقدم بموسادون أبقى مدقفتني حجنا يقدم من قانتو مدرك سمع بغي نيروم. Calgary renters, are you sick of paying upwards of $1,800? هواسا كنماون كم مبل عصر تشوعات تترتا مسك قداموت 4 قانتات كسر عب مخالو ناي قزا قانتا شلمات بلوس تصاطي ناي زعمت كم زهبطو تفليت اللهم إرتراوي على سليمان بفلاي أبزع عمت سبورت بزرأيو بلوس مخعاتن زمزقبو شتوتاتن بركب زبلو شلماتات كعتر بغيعيوم نسو نزنايلو من دمير كعصر تعموش تجزيه شلمات بلوس تصاطي ناي حدا قطم كواسد كله حموش تشتوتاتو دما كم بلوس اتشتوتات قوينن تشلي منين إرتراوي علي سليمان قانتو زمت صمون أنصار أداما أبتقبرو نايزا عمت نايمود داتا قطم بحموش تبجع كارد أي كهلونيوم التسقاطي نتوبو إيري انترتينمنت بزهابو حبريتا عدين صدرين انبزانا في قصل زلقو أبزخوف كبلاي مرسكون حموس دما نبهاقري يخيد اللقو كبل تزاريبو اللهم علي أبزا عمت سبورت نزحفصو كل شلماتات عزيو حموس نبهاقروخ ملس أبزختك الزلو علي كاب كلب كيح بحري ناب كلب بحر دار بمسكقاري ناي بروفيشنال قعزو جميرو لو محمد دما أنصارتها قدامي تقانتو كلتا شتوتات بمزقاب ناي إثيوبيا قعزو مزازمي جيرو اللهم نسو كابستفال عليها كلبات أفريكان شو ودا ننس أو يترخيبو بمهلاو أب إيرترا ناي عصر تمعلتات عرفت دحر موساد بزعبا مصايو مزنس أو يعنو زلوا كلبات كفر رميو نمع بالتات مسرع مسققارو دما أب كتسال مدبي كحبركمين كبرات إيرتراويان استسقاطي أب إثيوبيا انحلو عمتات بشلمات
ብሉፅ ተፃዋታይ መላእ ኢትዮጵያ ክውድኦ ኢደ ኢድ ከንበል ኣብ ዝሓለፈ እዋን ኣብ ዲስክሪፕሽን ብዝገደፍኩልኩም ሊንክ ብዙሓት ኤርትራውያን ድምፅኹም ሂብኩም እኳ እንተለኹም ዓሊ ኣብ ናይ ህዝቢ ድምፂ ኣብ ካልኣይ ተርታ እዩ ዘሎ ስለዚ እቶም ዘይመረፅኩም ክትመርፁን ካልኦት ንክመርፁ ድማ ነቲ ሊንክ ዝተፈላለየ መንገዲ ናብ ካልኦት ዝባፅሓሉ ኩነታት ክትፈጥሩን ይላቦ ድርብ ሽልማት ሒዙ ናብ ሃገሩ ክምለስ ተሪፈን ኣብ ዘለዋ መዓልታት ድምፂ ንሃቦ በዚ ኣጋጣሚ ዓሊ ሱሌማን ኣብ ኢትዮጵያ ብዝፀንሓሉ ግዜ ሽሙን ሽም ሃገሩን ኣብ ምፅዋዕ ብዝተፃወቶ ተራ ኣገናዕ ክብሎ ይፈቱም ቴንክ ዩ ቶፖ ሓውና ብጣዕሚ ኣዝዩ ኣገዳሲ ስለ ዝኾነ ነፍሲ ወከፍ ኤርትራዊ ክመልኣ ከም ዘለዎ ክሕብረኩም እየ ናይ ሓንቲ ሰከንድ እያ ኣብታ ቀዳሚት ኣብኣ ክጎድፈልኩም እየ ኣብታ ኮመንት ማለት እዩ ክትረኽቧ ተዘይክኢልኩም ከዓ ክሰደልኩም እየ ቴሌግራም እዩ ኣብዚ ከም ትሪእዎ ዘለኹም ዓሊ ስሌማን ዝብል ኣብ ዘሎ ዓሊ ስሌማን ትጥውቕዋ ንዓም ዝጠወቅኩማ ኣብዚ ቁጥሪ ቴሌፎንኩም ክሓተኩም እዩ ቴሌፎንኩም ምስ ሓተተኩም ኔክስት ትብልዋ ትውድኡ ማለት እዩ ስለዚ ነፍሲ ወከፍ ኤርትራዊ ክመርፅ በዚ ኣጋጣሚ ፃውዒትና ነቕርብ ናብቲ ዝቕፅል መደብ ከብለኩም ኦኬ ናብቲ ዝቕፅል መደብ ዜና ዲፕሎማሲ ፈጻሚ ጉዳያት ኤምባሲ ኤርትራ ኣብ ኣሜሪካ ሕብራት መንግስታት ኣሜሪካ ኣቶ ብርሃነ ገብረ ህይወት ሎሚ ንግሆ ኣብ ኤምባሲ ኤርትራን ጆንተ ክሪስቲና ኣብ ቢሮ ጉዳያት ኣፍሪቃ ሚኒስተር ጉዳያት ወፃኢ ኣሜሪካ ሓላፊ ዴስክ ኤርትራ ተረኺቡ ኣብ ክልታዊ ዝምድና ዘተኮረ ርክባት ኣካይዱ ከምኡውን ብዛዕባ ፀጥታዊ ቀርኒ ኣፍሪቃን ቀይ ባሕርን ዘተኮረ ዘተ ኣካይዶም ሎሚ ከም ዝትሪእዎ ዘለኹም ማለት እዩ ክቡር ኣቶ ብርሃነ ገብረ ህይወት ፈጻሚ ጉዳያት ኤምባሲ ኤርትራ ኣብ ኣሜሪካ ብጣዕሚ ኣዝዩ ብሉፅ ስራሕ ከምዚ ዓይነት ነገራት እውን ክድፍኣሉን ክቅፅለሉን እዩ ዘለዎ እሞ ብጣዕሚ ደስ ደብል እዩ ናብቲ ዝቅፅል መደብ መልእኽቲ ካብ ክቡር ፕረዚደንት ሃገር ኤርትራ ናብ ኣብ ኢትዮጵያ ዝርከብ ሕብረት ኣፍሪቃ ዲፕሎማት ቢንያም በርሀ መልእኽቲ ናይ የውሃና መልእኽቲ ምስ መንግስቲ ኤርትራ ናብ ኣቦወንበር ሕብረት ኣፍሪቃ ኣብ ፅሒዩ ብፈጻሚ ጉዳያት ኤምባሲ ሃገር ኤርትራ ኣብ ኢትዮጵያ ቋሚ ልኡኽ ኣብ ሕብረት ኣፍሪቃ ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ምስ ሓድሽ ኣቦወንበር ሕብረት ኣፍሪቃ ኮይኑ ዝተመርፀ ጅቡታዊ ኣቶ መሐመድ ዓሊ ዮሱፍ ተረኺቡ መልእኽቲ ክቡር ፕረዚደንት ሃገር ኤርትራ ኣረኪቡ እዚ ከዓ ከም ዝትሪእዎ ዘለኹም ኣብ ዝሓለፈ እዋን እቲ ናይ ሕብረት ኣፍሪቃ ኣብቲ ናይ ኣሜሪካ ዝወሰደቶ ኣብ ልዕሊ ዝተፈላለዩ ሃገራት ሓንቲ ካብኣተን ኤርትራ እዚ ናይ ቪዛ ዝግበር ነገራት ማለት እዩ ካብቶም ንመጀመርታ ግዜ ማለት እዩ ካብ ዝምረፅ ኣብ ውድብ ሓድነት ኣፍሪቃ ዝኮነኖ ማለት እዩ ኮኒንዎ ጥራሕ ደይኮነስ ፅሑፍ ኣውፅኡ እቲ ዝተገብረ ማለት ፌር ኣይኮነን ዝብል ፅሑፋት ኣብ ከሪእኩም እየ ክቡራት ተኸታተልቲ ሶል ሚድያ ብጣዕሚ ኣዝዩ ደስ ዘብል ዲፕሎማስያዊ ስራሕ እዩ ዝካየድ ዘሎ ኣብ ዘለኩም ኣብቲ ዝወፀ ኣብ ኣዲስ ስታንዳርድ ኣለኩም ከምኡውን ኣብ ዘ ሪፖርተር ዝብል ኣብቲ ንኤርትራ ዝኹንን ማለት እዩ ከምኡውን ንኤርትራ ናይ ቪዛ ናብ ኣሜሪካ ናይ ምብፃሕ ዝተገብረ ምስተን ካልኦት ሃገራት ሓዊስካ እቲ ኣብ ኣፍሪቃዊ ሕብረት ዘሎ ማለት እዩ ከም ዝኮነኖ እቲ ኣሜሪካ ዝወሰደቶ ስጉምቲ ከዓ ዳግመ ግምት ክትገብረሉ ፀዊዑ ነይሩ ማለት እዩ ስለዚ እዚ ሓድሽ ተመሪፁ ዘሎ ተስፋ ዘሎ ይመስል ማለት እዩ ካብኡ ከይኮነ ይተርፍኒ ክቡር ፕረዚደንት ሃገር ኤርትራ ነቲ ኣብ ኣዲስ አበባ ዝርከብ ናይ ሕብረት ኣፍሪቃ ሓድሽ ኮይኑ ተመሪፁ ዘሎ ብከምኡ ምክንያት ከይኮነ ኣይተርፍኒ ናይ የውሃና መልእኽቲ ሰዲድሉ ኣሎ እሞ ንሕና ከዓ የውሃና ንብለካ ኣብ ስራሕካ ዓወትን ኣሳልጦን ከምቲ ናይ ወዲ በሻሻ ዝነበረ እዚ ትፈልጥዎ ትኾን ኢኹም ናይ ወዲ በሻሻ ሳንጣ ዝነበረ ብጣዕሚ ብዛዕባ እቲ ዝነበረ ኩነታት ኢትዮጵያ ከምኡ ናብ ዝተፈላለዩ ኣጋጣሚታት ዝግበር ዝነበረ ኣብቲ ናይ ትግራይ ሙሳ ፋቂ ሓንቲ መዓልቲ ድምፂ ንኤርትራውያን ኮይኑ ይፈልጥን እንታይ ዳ ዕሱብ ከዳሚ ናይ በዓል ምዕራባውያን ከምኡውን ናይ ኣሜሪካ ኮይኑ ክሰርሕ ዝፀንሐ እዩ እዚ ሕጂ ተመሪፁ ዘሎ ግን ተስፋ ዘለዎ ይመስል ጥራሕ ደይኮነስ ኣብ ዝሓለፈ እዋን እውን ከምቲ ዝክርዎ እቲ ኣብ መንጎ ኢትዮጵያን ሶማሊላንድ ዝተገብረ ስምምዕ ከምኡውን ብሶማልያ ዘቆጥዐ ከምኡውን ናብ ኤርትራ ዘቕንዐ ዝግበር ዝነበረ ናይ ባሕሪ ሃነፍነፍ ካብቶም ዓቢ ታራ ዝተፃወተ ኮይኑ ማለት እዩ እቲ ታጁራ ዝበሃል ወደብ ንክጥቀመሉ ዓቢ ታራ ዝተፃወተ ሕጂ እዚ ትሪእዎ ዘለኹም ኣብቲ ሽዑ እዋን ከዓ ሚኒስትር ወፃኢ ጉዳያት ናይ ጅቡቲ ነይሩ ሕጂ ናይ ሕብረት ኣፍሪቃ መራሒ ኮይኑ ዘሎ ማለት እዩ ብጣዕሚ ኣብ ስራሕካ ዓወትን ኣሳልጦን ምን ይልካ ተቀጣቅርቦ እንድትቸገር እያደረገች ስለመሆኗ ይነገራል።
ኢትዮጵያ ጅቡቲን እንደምን አጣች? ጅቡቲ የጥርስ ውስጥ ስጋ። ሶስት ወደብ ያላት ጅቡቲ አንዱን ታጁራን ለኢትዮጵያ ለመስጠት በዚህ ዓመት መጀመሪያ ላይ መፍቀዷ ይታወሳል። በሶማሌላንድ ወደብ ጉዳይ ኢትዮጵያ ከሶማሊያ ጋር ከምትጋጭ ታጁራን ሰጥታ የማስታረቅ የደግነት ሚና ይዛ ነው ብቅ ያለችው። በዚህም ዓለም አቀፍ ትኩረት ሳበች። ይሁንና የጅቡቲ ስጦታ የማስመሰል እንጂ ከልብ አለመሆኑ ይታወቃል። እነሆ ታጁራን ከሰሞኑ ሳዑዲ አረቢያ ለ30 ዓመታት እንድትጠቀምበት ሰጥታታለች። ባህር በር የማግኘት መብቷ የተጠበቀ ተፈጥሯዊ መብቷ ነው፣ ሕጋዊ መብቷ ነው። የባህር በር አክሰስ ማግኘት አለባት የሚል ነገር አለ። ኢትዮጵያ ወደብ እንዲሰጣትና አንገት ማስገቢያ የባህር በር ለመጋራት ጥያቄ ማቅረቡ አይዘነጋም። ይህን ተከትሎ በዙሪያው ያሉ ጎረቤት ሀገራት ከባድ የፖለቲካ ሴራና አሻጥር ነው የፈጸሙት። ባልበላውም ጭሬ ልበትነው እንዳለችው ምቀኛ ዶሮ ሁሉም ኢትዮጵያ ወደቦቻቸውን ከምትጠቀም ለሌሎች ሀገራት አሳልፈው መስጠቱን መርጠዋል። የሶማሊያው ፕሬዝዳንት ሐሰን ሼክ መሐመድ ለአሜሪካው ዶናልድ ትራምፕ የጻፉት ወደቦቻችንን ኑና ተጠቀሙባቸው የሚለው ደብዳቤ የአገሪቱ ፖለቲከኞች ለኢትዮጵያ ያላቸውን የጥላቻ ደረጃ ያሳያል። የኤርትራው ፕሬዝዳንት ኢሳያስ አፈወርቂም ወደ ሳዑዲ ልዑክ ሰደው የአሰብን ወደብ ተጠቀሚበት በማለት ማስለመናቸው ያስተዛዝባል። የኢሱ ወዳፎምም ሆነ የሐሰን ድርጊት በጅቡቲም ሲደገም ነው የታየው። ጅቡቲ የታጁራን ወደብ ለኢትዮጵያ እንቆለለች ስትል ከርማ በስተመጨረሻ ሳዑዲን ጋበዘችበት። ዩሱፍ ሰይድ ኦኬ እዚ ትሪእዎ ዘለኹም ማለት እዩ ኣብቲ ሽዑ እዋን ናይ ሚኒስትር ወፃኢ ጉዳያት ናይ ጅቡቲ ነይሩ ብጣዕሚ ከም መንጎኛ ኮይኑ ኢትዮጵያ ስለምንታይ ኢኹም ተዕጎርጉሩ ዘለኹም ንሕና ወደብ ክጥቀሙ ክንበኩም ንኽእል ኢና እዚ ከዓ ተጠቃምነት ኣብ ዝሓለፈ እዋን እውን ፕረዚደንት ናይ ጅቡቲ ከምቲ ዝረኣኹሞ እቲ ተጠቃምነት ኣፍቂድናልኩም ነርና ንስኻትኩም ግን ሚሊታሪ ቤዝ ኢኹም ደሊኹም ስለዚ ነቲ ሚሊታሪ ቤዝ ትብልዎ ነገራት ከነፍቅደልኩም ኣይንኽእል ኢና ተጠቃምነት ግን ከነፍቅደልኩም ንኽእል ኢና ስለዚ ዓብ ታራ ዝተፃወተ ከምኡውን እቲ ኣብ ልዕሊ ሶማሊላንድን ከምኡውን ኣብ ኢትዮጵያ ዝግበር ዝነበረ ርክባት ዘይሕጋዊ ከምኡውን ኣብ መንጎ ኤርትራን ኢትዮጵያን ብዝተፈጥረ ናይ ዘየድሊ ነገራት ኣደቦም ክሕዙ መታን ወደብ ክጥቀሙ ኢኹም ትኽእሉ ኢኹም ናብ ሶማልያ ናብ ኤርትራ ናብኡ ዘጠምት ነገር የብልኩምን ዓሪፍኩም ተቐመጡ ብምባል ዝሃቦ ኣብቲ ሽዑ ግዜ ብጣዕሚ ካብቶም ዝድነቑ ሰብ እዩ ዛስዋይ ብኸምኡ ከይኮነ ይተርፍኒ ክቡር ፕረዚደንት ሃገር ኤርትራ ኣቶ ኢሳያስ አፈወርቂ በቲ ኣብ ናይ ኢትዮጵያ ዘሎ ተወካሊ ናይ ኤርትራ ኣቶ ቢንያም በርሀ ማለት እዩ ከምዚ ትሪእዎ ዘለኹም ስእሊ ኣብ ውድብ ሓድነት ኣፍሪካ ቤት ፅሕፈት ብምኻድ ናይ ዮሃና መልእኽቲ ካብ ክቡር ፕረዚደንት ሃገር ኤርትራ ናብ ኣዲስ ኣበባ ቤት ፅሕፈት ዝርከብ ናይ ውድብ ሓድነት ኣፍሪካ ደብዳቤ ኣብፅሕዩ ስለዚ ኣብ ስራሕኻ ዓወትን ኣሳልጦን ንምንኤልካ በዛ ሒዝካያ ዘለኻ ቀፅል ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ልኡኽ ኤርትራ ኣብዚ ሎሚ ዕለት 16 ሰነ 2025 ኣብ ጄኔቫ ዝወዓለ ኣኼባ ባይቶ ሰብኣዊ መሰላት ነቲ ብፍሉይ ዝቐረበ መሰረት ዘይብሉ ክስታት ጥሕሰት ሰብኣዊ መሰላት ንገለ ካብቲ ኣብ 1952 ጀሚሩ ኣንጻር ህዝቢ ኤርትራ ዝወረደ ግፍዒ ኣደራዕ ብምዝርዛር ብትሪ ተቃይሙ ካብቲ ኣብቲ ኣኼባ መግለፂ ዝሃባ 37 ሃገራት ብዘይካ እተን 6 እተን ዝተረፋ ኩለን ኤርትራ ብምድጋፍ ዕውት ነይሩ ንኺጥራሕ ክብል ማለት እዩ ከም ትሪእዎ ዘለኹም ሓውና ሃብቶም ሰርአ ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ገሊጹ ኣሎ 31 ንኤርትራ ክድግፋ ከለዋ ካብተን 36 ብጣዕሚ ጽቡቕ ንኺጥራሕ ብጣዕሚ ጽቡቕ ዲፕሎማሲ ዝካየድ ዘሎ ኩላትኩም ተኸታተልቲ ሶል ሚድያ ከዓ ኣብቲ ዌብሳይት ብምእታው ከምኡውን ኣብ ዝተፈላለየ ከምዚ ዓይነት ዲፕሎማሲ ናይ ኤርትራ ኣብ ዝግበረሉ እዋን እውን ሰዓታትን ዕለትን ሸራ ምባል ናብ ኩሉ ንኽባፅሕ እውን በዚ ኣጋጣሚ ፃውዒትና ንቕርብ ብጣዕሚ ኦኬ ክቡራት ተኸታተልቲ ሶል ሚድያ ኣብ ፋና ቴሌቪዥን ናይ ኢትዮጵያ መፅኡ ከምዚ ትሪእዎ ዘለኹም ማለት ዝዓገፍ ገፍ ኢሉ ከይዱ ተዛሪቡ ኣንጻር ህዝቢ ኤርትራ ከምኡውን ኣንጻር መንግስቲ ኤርትራ
እዚ ካብቶም ቅድሚ ሕጂ ዘርሂዮም ተሸመ በሃል ማለት እዩ ሚሚ ተሓሳዊት ትፍለጥ ቅድሚ ሕጂ ሚሚ ሰብኣያ ኮይኑ ኣብ ሓደ ጋጣሙን ኣወል ብሓደ ጋጣሚ ኣምፂዎ ነይሩ ንኣፍልጦ ዝኣክል ናብኡ ከብለኩም እየ ዘሪሁን ተሾመ ዝበሃል ኣብ ኢትዮጵያ ካፍተን ጀመርቲ ናይ ኤፍኤም ዝኾነት ዛሚ ትበሃል መደበር ሬድዮ ዋና ፈጻሚ ስራሕ ዝነበረ እዩ ነዚ መዘልኩም ዘሪሁን ተሾመ ሰብኣይ ምስባሃቱ ማለት እዩ نزرين تشومه ود بشاشة بزح قازي فوتون تغنى نريدوان حسين مقاحم تجاتو سلازغنى جن أمتي والله أبتحتي يزنطفو سيساي أجينا زونا بزحلف أوان إسياس أفور كتهلا قمري زبل مدبي زفلت سيوم تشومه ناتنائل مكونن إرمياس لجسن كالوتنيم حتى يرد حربايتهم ببحدة تملكتنا ملس عين حساد كيهلو زماي عين نسر اللوز حلو قاب سماي اوكي حجد انت يزبل له اسكن اسمع ايوه فوركي የራሱን ወታደራዊ መሽን አንቀሳቅሶ ከዛሬው የኢትዮጵያ መከላከያ ጋር ኦሮሚያ ላይ ተወጥሮ አማራ ላይ ተወጥሯል ምናምን የሚለውን ትንታኔ ሺ ጊዜ ቢያንቆረቁሩለት እውነቱን ስለሚያውቅ ምኞቱ እንደተጠበቀ ሆኖ ያን ሰራዊቱን አንቀሳቅሶ ሙሉ ጦርነት ይጀምራል ካልከኝ በቅርብ ርቀት ይሆናል ብዬ የምገምተው አይደለም ምክንያቱም ኦኬ ዘሪሁን ተሸመ አንድ ካቶም ማለት ንዝኹለን ማሕበራዊ ሚድያታትና ኢትዮጵያ ዘሎ አንጻር ኤርትራ ዝጉስጉሳ ናተን መራሒ ናተን ሓላፍ ምዃኑ ኣወል ስዒድ ኣብ ሓደ ጋጣሚ ገሊፅዎ ነይሩ ማለት እዩ ስለዚ ሰራዊት ኤርትራ ኣብ ልዕሊ ሰራዊት ኢትዮጵያ ኩናት ክእውጅ ድዩ ወይ ከዓ ኩናት ከካይድ ድዩ ከምኡውን መንግስቲ ኤርትራ ናይ ፌደራል ሰራዊት ኣብ ኩሉ ክፋላት ናይ ኢትዮጵያ ተዋጢሩ ይደሎ ኣብ ኦሮሚያ ኣብ ኣምሓራ ኣብ ዝተፈላለዩ ቦታታት ተወጢሩ ይደሎ ስለዚ ክጅምር ክእል ድዩ እንድሕር ዳ ኢልካ ኣይጅምርኒ ይዝብል ዘሎ መን ክጅምር ኢልካ ንስኻትኩም ይኹን በዓልኻትኩም ኩናት ሎ ክረምቲ መጽ ኣሎ ብድሕሪኡ ሓጋይ ምስ መጽይና ኩናት ነካይድ ኖ ሕጂ ኮናን እዚ ናይ ሕወሓት ከይኣለና ኩናት ምስ ኤርትራ ንኸፍቶ ነገር የለን ኖ ብድሮኒና ንኤርትራ ክንኣትዎ ኖ ንሕናስ ዓሰብ ዘይኮነስ ብምልእቲ ኤርትራ ኢና ንደሊ ትብሉ ዘለኹም ንስኻትኩም ኢኹም መንግስትን ህዝብን ኤርትራ ብዛዕባ ኩናት ወሮ ኩናት ኣዋጅ ኣካይዱ ይፈልጥን ግን እንታይ እዩ ፍራስትሬሽን እዚ ከዓ ውሽጣዊ ጭንቀትኩም እዩ እምበር እንድሕር ዳ ጀሚርኩም ናይ ሓንቲ ደቂቃ ቻው ከምዚ ቅድሚ ሕጂ ምክልኻልዶ ኖ ብዛላምበሳ ክመፅኡ ኣብኡ ተኸላኺልና ጥራሕ ስቁልና ድፋዕ ንስራሕ ድፋዕ ዝበሃል ብድሕ ሕጂ የለን ድፋዕ ክስራሕ እንድሕር ዳ ኮይኑ ኣብታ 4 ኪሎ ድፋዕ ክስራሕ ኣብታ ኣብ ደገ 4 ኪሎ ኣባያ ድፋዕ ክስራሕ ስለዚ እዚ ትዛረቦ ዘለኻ ወፂኻ እቶም ኣኽላባትካ ሰዲድካ ውሕ ኢሎም ሙኻን ምስ ኣብዮም ሕጂ ከዓ በዓልኻ መፂኻ በዓልኻ ከልቢ ማለት ኢኻ ትነብሕ ኣለኻ መን ይኸብድኻ ረጊፅካ ኩናት ክኸፍት እዮም ኤርትራውያን ገለ ዝብል ማለት እዩ ንሕና ኩናት ክንከፍት ኢና ይበልና ግን እንታይ እዩ እቲ ዓቕሊ ፅበት እቲ ውሽጣዊ ፀገማትኩም ዘጋጥመኩም ዘሎ እምበር ኣብ ሓደ ኣጋጣሚ እቲ ምርኮኛ ብርሃኑ ጁላ ዝተዛረቦ ዘረባ ኣሎ ኤርትራ ደካማ ነው ያሉት ደካማ ከሆነ ለምን አይሞክሩትም ነጋ ጠባ ኤርትራ ከአፋቸው የማይወርደው ኤርትራ ደካማ ስለሆነ አይመስለኝም ጠንካራ ስለሆነ እና ኤርትራ ከኛ ጋር ኦኬ ኤርትራ ደካማ እንድሕርዳ ኮይኖም ስለምንታይ ኣምቶም ናይ ሕወሓት ቅድሚ ሕጂ ዘይፍትንዎም ክብል ተዛሪቡ ነይሩ ማለት ሕጂ ኤርትራ ደካማ ወይ ከዓ ንኤርትራ ክንወርር ኢና ኢልካ ትሓስብ እንድሕር ዳ ሃልኻ ኮይንካ ኣይትደውጊ ቅልጥፍ ኢልካ ምፃእ ኣይትደውጊ ቅልጥፍ ኢልካ ምፃእ ጥራሕ ኢና ክንብለካ ንደሊ ዘሪሁ ተሸመ ቅርብ ርቀት ይሆናል ብዬ የምገምተው አይደለም ምክንያቱም ውጤቱን በደንብ ያውቀዋል
ኢትዮጵያ ልትወረኝ ነው የሚለው ጦርነት በሁለት መልኩ ይሸነፋል ማለት በድል ልትወጣው ትችላለህ። አንደኛው እንዳይመጣ በማድረግ እንዳይመጣ ሊያመጣ ለሚፈልገው ኃይል ይቅርብህ የሚል መልእክትን በማያወላዳ መልኩ የሚያስተላልፍ ዝግጅትህን ብዙውን ሚስጥር ሳታረግ በማሳየት አንድ እና ከዚሁ አያይዘህ የጦርነት ፍላጎት እንደሌለ በተለያዩ መንግስታዊ ኃላፊዎች ብቻ ሳይሆን በመንግስቱ ቁንጮ ጭምር በእኛ ረገድ በጠቅላይ ሚኒስትሩ በማሳወቅ ነው። ሁለተኛው ተጭኖብህ አይቀሬ ከሆነ ከመጣ ግን እየተጓተት ኦኬ እዚያ ኻባና ይቀሪሕዋ እዛ ጽምዶ ትበሃለላ ነቲ ኩናት ንኸይመፂ ቅድሚ እቲ ኩናት ዝግበር ኩናት ማለት እዩ ንኩናት ንኸይመፅእ ተዓግቶ ኩናት እንድሕር ዳ መፂ ግን ፅቡቅ ጌሮም ፈልጥዎ እዮም እንታይ ከም ተጋጥሙ ስለዚ ጽምዶ ወዲ ጽምዶ ንብሎ ዘለና ኩናት ንኸይመፅእ ኣይፋልኒ ኩናት ኢና ንብል ዘለና እወ ንሰላም ከምዚ ትሪእዎ ዘለኹም ኣብ ዶባት ህዝቢ ዝራኸብ ደሎ ከምኡ ከዓ ህዝቢ ትግራይ ኣካል ኢትዮጵያ ከምቲ ካልኦት ክልላት ናይ ኢትዮጵያ ምስ ዝተፈላለዩ ዶባት ዝራኸቡ ምስ ኤርትራ እውን ተተራኸበ ሓራም ኣይኮነን ቅዱስ ነገር እዩ ግን እንታይ ዝብሎ ኣሎ ንሕና ስምዕታ ነቕርብ ኣለና ኩናት ንኸይገብሩ ነብል ኣለና እዩ ዝብሎ ኣሎ ብዛዕባ እዚ ኣይትሰከፍ ንስኻትኩም ኢኹም ኩናት ለይትን መዓልትን ትእውጁ ዘለኹም ዳ እምበር ካብ መንግስቲ ኤርትራ ይኹን ሚኒስተራት ከምኡውን ላዕለዎት ሰብ ስልጣናት ከምኡውን ኤምባሲታት ካልኦት ኣለው ዝበሃሉ ናይ ኤርትራ ወከልቲ ብዝኾነ ነገር ንኩናት ዝእውጅ ወይ ከዓ ንኩናት ድጉስጉስ ኣይሰማዕናን ኣይረኣናን ንስኻትኩም ግን ኩናት ትእውጁ ኣለኹም እዛ ኩናት ኣውጅኩማ ዘለኹም ከዓ ሎሚ ዲኹም ክትገብርዋ ድሕሪ ፅባሕ ድዩ ብዝተኸኣለኩም መጠን ኣቃላጥፍዋ ንስኻትኩም እውን ሕማቕ ኢኹም ዘለኹም የማትደጋግምበትን መንገድ መከተል ነው። የአሁኑ የኢትዮጵያ አካሄድ አለመፈለግ ባልፈለግንበት ሁኔታ ከመጣ ግን ተመጣጣኝ እሱ እንዲህ ነው ያደረገው ምናምን የሚባል ነገር አይኖርም። ለዚህ ነው ይሄ ጦርነት ኢሳያስ ጭንቅላት ውስጥ ነው ያለው። ሊወለድ ከቻለ ከዛ ተወልዶ ነው መሬት የሚይዘው። የሚያበቃው ግን ፕሬዚደንት ኢሳያስ አናት ጋር ይሆናል። ብጣዕሚ ፅባሕ ንጎ ምስ ተማረካ ዳ ጭቆኔ ከይትብል ማለት እቲ ዝተዛረቦ ዘረባ ካብ ባህሊ ደጋሚ ከይከውን እቲ ተዛሪብካ ዘለካ ግን ዋጋ ክትከፍለሉ ኢኻ እንድሕር ዳ ኮፍ ኢልካ ፀኒሕካ እታ ኣዲስ ኣበባ ነዋ ቅድሚ ሕጂ እውን ንፕሬዚደንት ኢሳያስ ኣፈወርቂ ከይና ኣብ ዓዲ ሃሎ ኢዱ ክንቆርፆ ኢና ኢሎም ኢዱ ደይኮኑ ተቆሪፆም ክሳዶም እዮም ተቆሪፆም ብዛዕባ ኩናት ወረ ኩናት ካብ ምግስጓስ ግን ኣፍኩም ሓሊኹም ፅባሕ ንጎ እውን ድድገም ዘረባ ተተዛረብኩም ፅቡቅ እዩ። ባህርን እንግዲህ ባህርን ጭምር የዓለም የነዳጅ ገበያ መተላለፊያ ነው። እንግዲህ ለዛ ሁሉ ባህር ማዕበሉን ለዛ ሁሉ ትልቅ ግዙፍ የውሃ አካል የኤርትራ ሰራዊት ይከታተላል፣ ይቆጣጠራል። በተጠንቀቅ ነው የሚጠብቀው። የሱዳን ድንበር በተጠንቀቅ ነው የሚጠበቀው እስከ ግብጽ ድረስ ያለው ማለት ነው። በኢትዮጵያ በኩል ያለው ድንበር በዚህ ከወልቃይት ጀምሮ በባድመ ጀምሮ እስከ ጅቡቲ ያለው በተጠንቀቅ ነው። እንዴ ስንት ነው እንደ የኤርትራ ሰራዊት ቁጥሩ የምታውቁ ካላችሁ ንገሩኝ። 2 ሚሊዮን ነው እንዴ ታዲያ ግዙፍ ጦር በሱዳን በኩል፣ ግዙፍ ጦር በቀይ ባህር በኩል፣ ግዙፍ ጦር በወልቃይት በኩል፣ ግዙፍ ጦር በባድመ በኩል፣ ግዙፍ ጦር በጅቡቲ በኩል እንዴ ምንድናቸው እንዴ እነዚህ 2 ሚሊዮን እንዴ ሰራዊት የኤርትራ ሰራዊት አሁን አረጋይ ምን አይነቱ ነገር እንደሆነ ለዛ ሁሉ ማዕበል የቀይ ባህርን ማዕበል ጾጥ ያድሩ። ኤርትራ ደካማ ነው ያሉት ደካማ ከሆነ ለምን አይሞክሩትም? ነጋ ጠባ ኤርትራ ከአፋቸው የማይወርደው ኤርትራ ደካማ ስለሆነ አይመስለኝም፣ ጠንካራ ስለሆነ እና ኤርትራ ከኛ ጋር መስራቱ የነበረውን የሁለቱ ሀገሮች ልዩነት በሰላም መፍታቱ
በጣም ኣብ ምክትታል ከለና ሻዕብያ ኣኺቡ ብዕለት 5 ወርሒ 2990 ብምስጢር ጀሚሩ ብዕለት 7 ወርሒ 2990 ወዲዩ ብኡንብኡ ድማ ሽዑ ለይቲ ውግእ ክካየድ ውሳነ ኣሕሊፉ ውግእ ብምጅማሩ እታ ልክዕ ናይ መጥቃዕቲ መዓልቲ ንምፍላጥ ኣይተኻለን ይብሉም ካብዚ ተበጊስና ምስ ናይ ሻዕብያ ምድላው ዝዛመድ ኣብ ከባቢ ምጽዋዕን መንገዲ ኣስመራ ምጽዋዕን ንምጥንኻር ስጉምቲ ተወሲዱ ነይሩ ኢሎም ህዝባዊ ግንባር ንስርሒት ፈንቅል ዝገብሮ ዝነበረ ምድላው ስርዓት ኢትዮጵያ ገምጊሙ ክህሉ ከም ዝኽእል ኣብ ግምት ብምእታው ኣንፈት ግምታት ጸላይ ንምጥምዛዝን ሓሳባቱ ንምክፍፋልን ንጸላይ ኣብ ዘይተጸበየ ቦታን ግዜን ሓደጋ ክወድቆ ወሰነም ብኡ መሰረት ክልተ ብርጌዳት ናይ ክፍለ ሰራዊት 70 ምስ ኣጋር ከቢድ ብረት ከምኡውን ምስ ሓደ ቦጠሎኒ መካናይዝድ ብርጌድ 73 ክፍለ ሰራዊት 74 ካብ ሳሕል ነቒሉ ኣብ ውሽጢ ኢትዮጵያ ክፍለ ሃገር ወለጋ ኣሱሳን ከባቢኡን ከጥቅዕ ተወሰነም أو وقتنا خن سرحنا حسب ولا ناسي أزيو مستراوي عند بتاوي متلال تحوسه قون تدليو حجي يورد مستبهله ناي يرد يركب تصت أكبر في السنوات 7 مسمر بهذا النجار كان مستبهله صلاي حدا سيجنال هيبو مالتيو لعل تحتيلو بقى تبصوا صلاي شراوي متايتي RDF اللوم يملؤوا من مكابتنا روسيا مسارحيታት من أبي لفولتيو كسب أساسنا أتو أي فلتن مغنياتو كله ناتو تجاه نام مبرقلتو أغني عوسل النظرة برجيد 7 حدن سوق بريغادا جنرال كعي كومون نحرت أب سايز نبروا حنتي برجيد 7 حدن تبعل نهنا برجيد 10 أنا سوق شاقراين زنبرنا كاب دفعات وريدنا أب وسوم بوتات تسويرنا ركبنا فينا كندابينا كنينا حيز الناس بقص زلو نايشعو حلافينا جنرال فيليبوسي أتي زدلي مدلوات مستود أخا بسودان غيرنا تخيلنا أبت معراب إثيوبيا كبابا أسوسا دمازين زبهال بوتا بزيحنا مالتي كفل السراويس 7 ب14 تحساس شحن 989 كاب ململت ساحل نقيلو بزوبا عن سبابتيخو أب زوبا قاش بركا أب كبابي قرمايكا إلى عبد الله عرفان سلازي خاب قلت أمكن وقاس كلنا تخيلنا بعدايتو علنا دهريونا بسوا أتينا كاب سوا خانا بعيل عبد الله أتينا خاب عيل عبد الله ون نابتم كلن كسجراز الله كتماتات كسلا قدارف أب حجي عفر فرايت بولو إثيوبياويان نعنا حدش هيكونن تي إثيوبيا زبها المريت لعليهم كمان نفلتو متوين موتين لعليهم نفلتو سلازي جمال كان شرف كان حليها ذات قبرة دلها زريون تشمدها ولا أبي أحمد كموت خطر حنيت تغنيها بستقالكم متن كوينات تزي مرزكم نعخاتكم كحشوكم نون حناس كويناتي من رجعنا حجون دم زفسس علنا نحرداتو لها الليهم كوينكم كا هيا نحنا نغوينات هاي ندالونينا نحنا نغوينات نخنقبر دليتن من رجعنا نايكونن إرتراوغن نغوينات يلو تدالي فلتن كل جيزي دلوي وزيد زرد دلو زرباغن إثيوبياويان صباح نقو بتعمي واقع خفلوكم يخبير يخون تنقاق حتوكم ما تنقاقتاتا تواهيبكم كتسمع كم زعينة قرقر مس إيرتران بحران من لغاف دما ومبر 4 كيلو فانو خوف نقبلو مقلت عفيف مغنياتون ومبر 4 كيلو زدليو سب كوف قبلو لزخل قمنان توموكرون زلو زي تنقر زبها المنقص تقم زلو رجو خوينو كابسر معاتو صور الناس بلو ناتي تنتن تدمالو دك حابوي
بشاشاغن امنوني توستي خون كمزولو اما خورتو درو دويلو ملولو انت وحدتني اثيوبيا فصم مع غدغادا فانيوا كم مزنتو تفانو مايكل هامر بادلا مقبري خداليل كالو قبل كدولولو مخانو يسحتن انت يربا خده مايكل نفسي ويا إردرا دحر إزاي تبل ندفوغه أمريكا دحر بايدن مسكونوتو بوكلنا نمن كهبايو نزي بلعي وداق مذكرتادو سدو اللغون نملسنا بوداينا مجم عشال تغلاي مينستر أبتاناي مودا تخاليت وياب جلابيا شيخ محمد كعقوبي ويبغلو مآذنات تشوتنا سنيسوو كبل لعي زغط سلسين كوينولو اتزحزن كن دك إثيوبيا حبيروم تدي اليومو إثيوبيا بكرما متاي أبكارتات راي تذكر هاجر نبرك جبرا قريبولو تسلي ملحسي يبل نيرو تبليهم أفريقيا بحد سواي تسحب الله إذا قنيلهم مسترام اوكي توسخ حبريتا فصامي غدايات امباس هاجر إيرترا اب إثيوبيا قوام الأخ اب حبرة أفريقيا قطباو كوميشن أفريقيا اتو بينيام برهم نس كوميشن بوليتيكا غدايات سلامن ጸጥታን ሕብረት አፍሪካ ተራኺቡ ኣብ ሰፊሕ ዘተዘተኮረ አካይዶም ብጣዕሚ ኣዝዩ ደስ ደብል ዲፕሎማሲ ስራሓት ይስራሕ ደሎ ከምዚ ትሪእዎ ደለኹም ተረከብቲ ኤርትራ ይደሎ ብዙ ኸድካ ኸይካ ማለት ይኹላትኩም ተኸታተልቲ ሶል ሜድያ ከዓ ኣብዞ ዘለኹም ሰላምኩም ይብዛሕ እንዳበልኩ ኣብ ቶሮንቶ ብምኽንያት እዛ ክብርቲ ዕለት هاجرنا هاجر سماعات كل جزء خا سماعاتنا قبل بنا إيرترا تقول كلها سماعات مالتي قالوا ولا حدا ترجم كتبوا يتخليها لعل زخونا نجر كا سماعات لعلتهم هلواتهم لما انتهي تا إيرترا نخنبل زجاورنا تا زيت الدجام هيوت كفيلهم مثل إيرترا يلهم كونت زجاورو من بارناون سالومي سلازي إذا خبرت علت بزقاتامي نبرتي تورونتون كبابيان ابزناي اغرو غعزو رايوم بتعم دس دبلي أتيكم بدأت كلنا حدر بالفاني عبز أنا قربي الكاس تلابخاني حوي زي بقى عين فرني الكيس أتيكم بدأت كلنا حدر بالفاني عبز أنا قربي الكاس تلابخاني حوي زي بقى عين فرني الكيس يا وسط راحة تسكتي وسط راحة كمتي إلى حابير يوم أي أمر يوم نفسك يا وسط راحة تسكتي وسط راحة كمتي إلى حابير يوم أي أمر
زي بقى عين فرني أتيك بكاس كلنا حدر بالفاني عبس علي قربي كاز بلا بخاني ATCST ብጣዕሚ ጽቡቕ ስራሕ ነበርቲ ቶሮንቶን ከባቢኣን ብጣዕሚ ደስ ደብሊ ዘለዓለማዊ ዝኽሪ ንስዋኣትና ክቡራት ተኸታተልቲ ሶል ሚድያ ኩላትኩም ኣብዘ ዘለኹም ሰላምኩም ይብዛሕ እንዳበልኩ ዘለዓለማዊ ዝኽሪ ንስዋኣትና ብጣዕሚ ጽቡቕ ስራሕ عوي زي بقى عين فرني يا وسراها كمتي إلى حابر يوم I am لو سمك يا وسراها كمتي إلى حابر يوم I am لو سمك يا وسراها كمتي إلى حابر يوم I am لو سمك يا وسراها كمتي إلى حابر يوم واي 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 تذكر يوبا كل زد حلفه أبتحاول ودي سبنا تخلفي أو إيول لنا تخاموت خلنا ما عيني ما يقاح أو قلو مثلنا أو قلو سئلنا نحنا مسترفنا خابتهم بترفو نحد قيز خون بتانكا يقرفو السماء لطوع كنولد كلتنا بدموم تتخلق قال كيدان أسيرنا أما عات زخرب ودنا عمتو حبسنا بلنا تاريخهم نزل أما عات زخرب ودنا عمتو حبسنا بلنا تاريخهم نزل يحلفنا يخل مش أنت عمو الناس قرنا نموت كرتدو تقمو حج انت نبعكو هايكم كل حزينة مسلومي متني نافق يوم كوينة مسلومي متني تذكرك حول أمني ليني حزين في برهان حقر فقر خان زهر خان وين أم وين قر وقالوا خان يا عم تمدنا سبوه زي مطفام يا نص ما حدا التاريخ سبوه ولا تبتنات زيامي ومساسي وسكي وسلمي جبنوا نكا خي وقروا بين دمو حلم زي فولو بينا يعب هذي مصاب سلامات الله سلام هي عبنا
خامرحي عدي أنا خرمي في خامي خمو سخصة بتعمي أزنيو دس دبل معروف زخونة أقرب عزيز ما كايدون كم زسري ود لهم زعبي زنا أسوخاء كبري قباء كميل على زخونة نجر كاء أبزز لهم وسلام في مزح كندكس كنتس كل جزء سماعاتنا قبل بنايم إرترا هاجر سماعاتها تحفيران تخبيران كأن نزنت ألت كنبريا نزنت ألت تحفيران تخبيران كنبريا كبرى تخطات السول ميديا بناي قاضي إنيا خصحفو تقولوا خمخا ختم بوبو تقولوا سبات اندحردا هل يكون كونكم بقربا نعير خبوني زغونا نغرات حابيرنا هنسرحنا غرينا إيدن قوانتم كوينا مالتيو هندكس كنتس إيرتراونت كبر مننا تاينرسع صبو دبلوماسي زكاد دولو بوغن إيرترا خمس زراغمو كبر برزنت هاير إيرترا تو سياسة فوركنا يوهانا ملأختي ناب حبرة أفريكا ناب أديسابا ملأخت سديدو كمون كبر فتصام قديات أبي إثيوبيا أتو بينيام برهقة ملأختي برزنت سياسة فوركي أركبو لازم كل بيلا يدلو كل استاد بينا يدلو صمدو سلام كا صبغا تحقنهم دلا خمس زراعهم مالتيو باقا إرترا خمس جرا كفتلنا يدو جل زبهال عند حردا أخوينا جن أبرسيهم كنبلينا زبهال نجار إلا نيغني إلا يسسناي لايك هيتحمقو خم خا سبسكرايب أبتا قدامي كومنت غا ناي سليمان علي سليمان حونا كله خدم مسالو يغني له مول جري هيتام فدي ما بينا هيتام فدي قدمو بينا هيتام فدي حل مدافنا هيتام فدي ما بينا ينبلي هيتام فدي أبي عمي هيتام فدي سهيد ايربا هيتام فدي انك السيمودا هيتام فدي ما بينا ينبلي هيتام فدي